ሉና ማሳዋ። ሕራይ ዳኒ፣ ተወሳኺ ተዘክሮታት ኣብዛ ዳናይ ትብል ፊልም እንታይ ኣለካ? ዳናይት ፊልሚ ከመይ መስለካ? ዳርጋ ብዓቕምናሲ ኣክሽናዊት ፊልም እየ ድብላ። ብዙሕ ገልጠምጠም፣ ብዙሕ ዕግርግር፣ ባእሲ ኣለዋ። ዛንታ ፍቕሪ ሓዚላ ትኸይድ ፊልም እያ። ወዲ ድኻ ንወዲ ሃፍታም፣ ንጓል ሃፍታም ከፍቅር ከሎ፣ እቲ ወዲ ሃፍታም ከዓ ነቲ ወዲ ድኻ ክጻረሮ ከሎ፣ ኣብኡ እቲ ወዲ ድኻስ ብዙሕ ሽግር እዩ ዘሕልፍ። ብዙሕ ገልጠምጠም፣ ብዙሕ ማህረምትን ብዙሕ ገለን እዩ ዘሕልፍ። ሕጂ ከምዚ ዝብለካ ኣብታ ፊልም እንታይ ነይሩ? ነብሱ መሓሮ ኢዮብ ፀሃየ። ኢዮብ ፀሃየ ብከዋኒ ዝፍለጥ፣ ኣብ ብዙሕ ፊልምታት እንድሕር ርኢኻ ኮንካ ነብሱ ውጩ ዋላ እቲ ቁመንኡ ስሩዕ ሰውነት እዩ ነይሩ። ሕፅሪ ገዲፍካ ማለት እዩ። ደልዳላ እዩ። ሱኑ ቃጢኑ ገለመሊኡን ክትሪኦ ከላ ብኸምኡ ኢና መሪፅናዮ ኣብታ ፊልሚ። ሕጂ ኣብታ ፊልም ኣነ ሓዋ እየ፣ እታ ጓል ኮይነ ትሰርሕ፣ ያረድ ኮይነ ይሰርሕ፣ ወዲ ሃፍታም እየ፣ ፅጋበኛ እየ፣ ብጋርዲ ብገለ እየ ዝዘውር፣ ምስ ኣሕዋተይ ዝቐረበ ኣዋልድ ከዓ ወይልኡ። ብሃብተይ ኮነ፣ ብሓይለይ ኮነ፣ ብትምክሕተይ ኮነ፣ ኩሉ ኩሉ ሙሉእ እየ። ሓጎሱ ዚኒኖ ኣብታ ፊልም እቲኣ እሱ እቲ ወዲ ድኻ፣ እቲ ንሓፍተይ ዝደልያ ገለገለ ከምኡ እዩ ነይሩ። ሕጂ ንዕኡ ንምህራም ሓንቲ ኣክሽን ፈጢሩ ነይሩ። ሓጎሱ ዚኒኖ ብቴስታ ይሃርሞ እሞ፣ ኢዮብ ከዓ እቲ ኢዱ ክንዲ ክልተ ኢደ እዩ ድኾን። ረዲኻኒ? ሓጎስ ምስ ሃረሞ ብኢዱ ነጢቡ ሓንሳእ ኣብዚቱ ገለ ክሃርሞ ከምኣ ነይራ እታ ኣክሽን። ይገብርዋ ነይሮም፣ ኣብ ኪሱ ቴስታ ሃርሞ፣ እቲ ከዓ ኣብ ኪሱ ሰደሉ፣ ካብኡ ካሜራ መልከት። ሓቂ ኢና ነምስሎ ነይርና። ሕጂ ሓጎስ ዚኒኖ ትሬኒንግ ክንገብር ኢልና ኣብ ቤት ትምህርቲ ፖቴጎ ንጽበ ነርና። እዮብ ከዓ ንዓ እዩ ክገብር ደልዩ። ኣነ ከዓ ጸኒዐ እያ እታ ኣክሽን። ዳርጋ ኢድ ሓዊሰላ እቲ ማራንቲ በይ ክሃርም ኣለዎ፣ ከመይ ገይሩ ክልኩል ኣለዎ፣ ገለ ከነምስል ኣለና። ብዓቕምና ሲ ክንሰርሕ ከም ንኽእል ሲ ትምክሕቲ ኣለና። ረዲእኻኒ? ክንሰርሕ ሲ ንኽእል ኢና ዝኾነ ዓይነት ስራሕ። እዚ ደገ ዝሰርሕዎ ንሕና ክንሰርሖ ንኽእል ኢና ድብል ኣለና። ክንሰርሕ ከዓ ንኽእል ኢና ብሓቂ። ሕጂ እዮብ ስራሕ ድያ ሰዓት ኣኺላቶ፣ እታ ትጽቢት ድያ ነዊሓቶ መስኪናይ። ኣኸ እንታይ ጌርና ዓኸ ዝሓጎስ ዓኸ ደንጒና ገለገለ። እሞ እታ ኣክሽን ድያ ኣሰርሓ ደሊኻ ኣብሎ ኣነ። እወ ኣነ ድየ ስርሐከ። ኣነ ንሓጎስ እንኮ ሓደ እዩ ቁመትና። ሰብኣይ ሕጽር ኢልካ ካባና ቴስታ ሃርመካ፣ እታ ካሶቲ ምስዳድ ዲኻ ደሊ ደለኻ? ኣብዚ እቲ ትሃርመኒ ገለ ብሎ። ሕራይ ስራሕ ብስምዒት እያ ትሰርሕ። ሕጂ እታ ወዲ ከምኡታት ክትፈቱ መዓት እያ ነይራ። ኣብ ዝኾነ ፊልሙ እንዳሃረመ እንዳጎየየ ገለ መብዛሕትኡ ምስ ብርሂን ዝሰርሕዎ ፊልም ሕጂ እንዳፈከረሉ ገለ ከምኡታት እዩ ዘጸብቐሉ ነይሩ። ብጣዕሚ ኢኻ ደምጾ። ትሪኦ ትኸውን ኢኻ ኣብዚ ገለ ኮሜዲታት፣ ኣብ ብዙሕ ፊልምታት፣ ኣብዚ ተኸታታሊ ፊልም ከማን ኣብ ከምኡ የእትዮሞ ነይሮም። ደምጾ ሓራካ ኣነ ሕጂ ከም ናቱ ከምጽእ ኣይክእልን እየ። ተጠውዩ ዝኡክያለ ከምዚ ጌርካ ምጥማት ገለ መለ ለካ ምሽ እዚ ሓራካት ናይ ቀደም ንሕና ሓራካት ናይ ኣሳሲኖ ንብሎም ነበርና። ከምኡታት ትኽእል እዩ። እሱ እውን ብፊልም ህንዲ ዝተጸለወ እንዲ። ንግበራ። ዋን ቱ ስሪ ኣክሽን ይሰደለይ። ቅድም ኣነ ቴስታ ሰደሉ ገለ መለ ፍኲሳ ሃርሞ ሱቓት ጣዕ ብለን ምስ ምሕጻሩ። እለ ሓደ። ንድገማ። ኦኬ፣ ካልኣይ ኣክሽን ቴስታ ገይረ ሰደሉ። እታ ርእሱ ንእሽ ኢላ ኩሉ ግዜ ማጓ ናቱ። ካልኣይ። ሳልሳይ ኣክሽን ብለን ቴስታ ገይረ ዲዝ ኣቢለ ሕጂ የሓሚማቶ። ከቋርጻ ኸኣ ኣይደለየን ኣነ። ዲዝ ከብሎ ጽርር ኢላ ያ ኢሉ ባዕ ብለኒ ኸኣ፣ እሱ ኸኣ ሙሉእ ረኽበኒ ብዚኢተይ። ዝርግሕ ክልቴና፣ ኣነ ተዘርጊሐ፣ እቲ ኢድ እቲ ረኺብካስ እንታይ እዩ ክተርፈካ? ዝርግሕ ኢልና፣ ኣታ ወዲ ሰበይቲ ዓቢ፣ እስኻ እምበር ቴስታ ጌርካ ሃሪምካ፣ እንታ ገደፍካለይ ደይብልካ፣ ፍርቂ ርእሰይ ተጫዲዳ ብሕማም ገለ ከምዚኢታት። ደሓር ኣብ መንጎ ሓጎስ መጺኡ፣ በቃ ሓጎስ ዓርከይ ሓሊፍልኪ ኣሎ። ዳንኤል ተቐቢልልኪ ኣሎ ካሰቲ። እምቧእ፣ እቲ ናትካ ቴስታ ከኣ ንሱ ኣቐቢልኒ ኣሎ። ገለ ኣብዚ እንዳሰሓቕና ከምዚኢታት ኣጋጢማና ነይራ። ኣብቲ ምጉያይ ፈረስ ገለ ገለ ከኣ ነይሩ። ወዲቐ እናሸተ ኩሉ ግዜ ፑት ገይሩ እዩ ዝኸይድ። ሕጂ ክጎይ ከሎ ተዘርእየካ ነብሱ ገጅፍ እዩ ከምዚ ዝብለካ። ሕጂ እዚ ኣክሽን ክትብሎ ከለኻ መጸካ ከሎስ ከምዚ እንዳበለ እዩ ዝመጽእ። ቅድሚ እቲ ፊልምስ ባዕሉ ፊልም ይውሶ። ከምዚ እንዶ ኣይትበል። ባዕልና ስለው ጌርና፣ ባዕልና ከምኡ ከነብለካ ኢና ንደሊ። ሕጂ እንታይ ይገብር መሲልካ? ክንዲ ስቕ ኢሉ ኖርማል ዝመጽእ፣ ግን ናይ ፊልም ምሽ ኣለውኻ ክመጹና፣ ገለ ገለ ናይ ፊልም ገለ። ዎ፣ ኣሉስ፣ ኣታ ወዲ ትዝሓል። እሞ ኣነ ከምኡ እየ እታ ድፈልጥ። ግደፈና፣ ከድለ ሓሪቑ መንጎስ ገዲፍዎ ክወጽእ ገለ ደ። ንዓ እዮብ ዓርከይ። ቅልጥፍ ቅልጥፍ ኢልካ እሞ ስራሕ ኣይተረድአካን ድዩ ዘሎ? ደሓር ስሎው ምስ ኮነት እታ ካሜራ ክመጽእ እዩ እቲ ትደልዮ። ከነረድኦ ሽግር ኢና ንረክብ ኔርና። ሽዑ እንታይ ይገብሩ መሲልካ? ነታ ካሜራ ጠጠው የብሉዋ። ጠጠው ኣቢሎም፣ "ትሪኦ ኣለኻ ሕጂ? ትሪኦ ኣለኻ? ምሽ ቅልጥፍ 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 ይብል ኣሎ። ስሎው ክገብራ" ኢሉ። ጸሃየት ካሜራማንና እዚ ቢንያም ብእምነት ብጣዕሚ እዮም ረቀቕቲ ብካሜራ። ጣዕ ኣቢሎም ይሪኦ። "ቀዲሕኩማ ዲኹም?" ኢሉ ሽዑ ይመጸልና። ከምዚታት ሽግር ንስሕቕ ከኣ ነይርና ብለካ። "ትላገጻለይ ኣለኽን ገለ መለ" ይብለና ብለካ መንጎ። ከምዚታት ከኣ ነይርዋ። ሕራይ ዳንኤል፣ ብዛዕባ ስምብራት ትብል ፊልም ከ እንታይ ከተዕልለና ትኽእል? ብዛዕባ ስምብራት ገርመካ እዩ። ኣነ ብጣዕሚ እየ ኣብኡሲ እቲ ዳይሬክቲንግ ምግባር ናይ ሓጎስ፣ ከምዚ ዝብለካ ብኮሜዲ ብገለ እንዲና ጀሚርና ቅድሚ እታ ስምብራት። እንታይ ዓይነት፣ ከመይ ዓይነት ቀሪጽኒ፣ እንታይ እዩ ክሰርሐኒ፣ ኣቦ ክገብረኒ፣ ኣብቲ ግዜ እቲሲ፣ ዕድመይስ 30ታት እዩ። ተረዲኻን? ንሓደ ወዲ 30 ዓመት፣ ወዲ 65 ዓመት ከተምስሎ። እሞ ብዓረብ እዩ ዝዘረባ፣ ኣስላማይ እዩ፣ ሃፍታም እዩ። ኣቶ ሱራጅ እዩ ዝበሃል። ገለ ገለ ካብ ናቱ ዲያሎግ ከማን ክነግረካ እየ። ሕጂ እቲ ንዓይ ዲኮሬሽን ዝገበረለይ ሰብኣይ ኣብ ሱዳን ሜክኣፕ ማን እዩ ነይሩ። ብጣዕሚ ኢኻ ተድንቖ። ልክዕ እኮ እዩ ወዲ 65 ዓመት ኣምጺእኒ። እዚ ዳንኤል ጸሃየ ኣይኮነን፣ እዚ ኣቶ ሱራጅ እዩ ኢኻ ትብሎ። ዋላ ኣብቲ ስራሕ፣ ዋላ እቲ ናይ ምስጋድ ኣብ ግንባረይ ምሽ ካብ ብዝሒ ምስጋድ ናይዚኦም ኣቦታትና ዓበይቲ መሻይኸ ሙስሊም እንድሕር ርኢኻ ይኾንካ፣ ኣብዚ ኢቶምሲ ኣለዎም ገለ ስምብራት ስለዎም። ልክዕ ንዕኡ እኮ የምጽእዎ ወቒጡ። ዋላ ክሳብ ገዛና ዝጋግያኒ እዩ ገይርኒ። ሕጂ እቲ ሓሳብ ሓጎስ ይምጽእዎ። ሕጂ ነዚኣ ስምብራት እዚኣ ክንሰርሕ ኮለና፣ ዓረብ ደሓን እንድየ፣ ዓረብ እቲ ቋንቋ ደሓን። ብድብድቡ ሱዳን ነይረ ቅድሚ ሕጂ። ቁሩብ ኣብ ሱዳን ለሚደ ዝመጻኹ ዓረብ ነይርኒ። ሕጂ ቅድሚ ዳናይት ስምብራት እየ ሰሪሐ ክገርመካ። ሕጂ ናይ ዳናይት ክሕክየካ ጸኒሐ፣ ኣብ ዳናይት ዘጋጠመ። ኣብ ስምብራት ከኣ ነዚኣ ክንሰርሕ፣ ሓንሳእ ምጥፋእ ናይ ተዋሳእቲ ናይተን ኣዋልድ የጋጥመና። ሓንሳእ ከኣ እዚ ሜክኣፕ ማን ዝብለካ ሰብኣይ ቢዚ ነይሩ። ሲኔማ ኣዝመራ ቢዚ፣ ብኻልኦት ተዋሳእቲ ቢዚ፣ ብገለ ቢዚ። ክንሰርሐሉ ዝግብኣና ሰዓታት ንዓይ ከይኮሓሓሉ፣ ንዓይ ከይሰርሑ፣ ንዓይ ጀሌባይ ከይከደነ፣ ከም ስርዓት ዒጋል ገለመለ እየ ዝገብር ነይረ። ነቋርጸሉ ሰዓታት ነይሩ። ሕጂ ሓንቲ መዓልቲ እንታይ ነይራ ኣብታ ፊልምሲ፣ علمناهم الشطارة سبقونا في الباب። ሕጂ እታ ሰበይቲ ነቲ ኣቶ ሱራሽ ክትሻጠሮ ገለ ገለ ኣብቲ ናይ ቀደም ሰበይቲ እያ። ሕጂ እቲ ኣቶ ሱራጅ ብንእሽትኡ ከሎ ዕዋላ እዩ ነይሩ። ዋላ ሓንቲ ይከታተልን ነይሩ። ሃይማኖት ይከታተል፣ ገለ ዕዋላ፣ ተራ ዕዋላ። ድሓር ግን ልቡ ምስ ፈለጠ፣ ናብ ልቡ ተመሊሱ፣ ሃይማኖቱ ሒዙ፣ ስነ ስርዓቱ ገይሩ ዘበለ። ሕጂ ካብታ ክርስትያን ዝወለዳ ጓሉ ነይራቶ። ንዓ ከምኡታት እዩ እቲ ዛንታ ናይታ ስምብራት። ሕጂ ኣቶ ሱራጅ ትፈልጠኒ ዶ? መን ኢኺ እስኺ? ከምዝን ከምዝን እየ። ፈሊጥዋ ከሎ ኣብቲ ክስታይ ዕግርግር ከይተምጸሉ ክሕደት ገለ እንዲ ደርኢ። በል ከርእየካ እየ ገለ ኢላ ፈኪራትሉ ምስ ከደሲ፣ ሕጂ ኣነ ከም ካልእ እየ ድብላ ነይረ። علمناهم الشطارة ገለ ገለ ኢለስ ይጽይፍ ነይረ። ረሲዐያ ከማን እታ ዓረብ። ሽዑ የዐርየለይ እቲ ሰብኣይ። እዚ ሜክኣፕ ማን እንታይ ትብል መሲልካ ኣቶ ሱራጅ ኢሉኒ ሽዑ። ኩሉ ነገርካ ሙስሊም ኮንካ እንዲኻ ትስምዐኒ ዘለኻ፣ ኣብዛ ሎቕዋ እዚኣ ሒዘካ ኣለኹ ኢሉኒ። ሎቕዋ ማለት ላንጉዌጅ እዩ፣ ቋንቋ ማለት እዩ። እዛ ሎቕዋ እዚኣ ግን ከዐርየካ ይደሊ። ካት ግበራ ካሜራ ኢልካ። ካት ገይርዋ ካሜራ። የምጻ መቸም ኣየዳገምኩዎምን ብሓጺሩ። ተዓወት ክብለኒ፣ ዋላ እቲ ጻዕሪ ናይ ሱዚኒኖስ ብዙሕ ኣይተዛረበን። ኣንተወይሲ፣ ሱዚኒኖ ዳይሬክተር እንዲ ነይሩ፣ ኣነ ንዓኻ ክኣልየካ ኣይክእልን እየ። ኩሉ ጽቡቕ ተምጸላ። ሕጂ ሱቕ ሱቕ ምስ በሉ ኩሎም፣ علمناهم الشطارة سبقونا في الباب ምስ ኣምጻኽዋ፣ ይታ ጽቡቕ ኣላ፣ ዘይትቕጽላ፣ ገለ ገለ ኢሉኒ ሕጂ ሱዚኒኖ። ያ፣ ኣስቂጥኩም እንዲኹም፣ ኣነ እኳ ከቢድኩምና፣ እንታይ ኮንኩም ኢኹም፣ ገለ ገለ ኢለዮም። ኖ፣ ኖ፣ ጽቡቕ ኣለኻ። ኣነ ንዓኻ ክኣልየካ ኣይክእልን እየ። ከብለካ ንሹም እየ ኣምጽኤካ። ንሹም እየ ኣለካ ምሽ? ሞራል ክበኒ ድዩ ደልዩ? ዋላ ገለ? ሞ ጽቡቕ ኣለኹ፣ ጽቡቕ። ምሕረት ከ ከመይ ኣለ ክብላ፣ ምሕረት እያ ሽማ እታ ጓል። ምሕረት ከ ጽቡቕ ኣለኻ፣ የእቲኻና ኣለኻ፣ ገለ ገለ ትብለኒ። ሞራል ገይረ፣ ነዋሕ ፊልም ንመጀመርያ ግዜ ሒዘ ዝተጓዓዝኩላ ስምብራት ብዘይ ጌጋ ዝወጻኽዋ ተሐጉሰኒ። ናይ ብሓቂ ስምብራት፣ ኣብታ ፊልም ስምብራት ናታ ዛንታ ኣለዋ እንዲ፣ ስምብራት ከኣ ንዓይ ጽቡቕ ስምብራት እያ ገዲፋትለይ። ስምብራት እዚ ዝሃሲ ዘይኮነ፣ ስምብራት እቲ ዘሐጉስ፣ ስነ ጥበበይ ሓፍ ዘብል፣ ብድሕሪኣ ነዊሕ ፊልሚ ክሰርሕ ከም ዝኽእል ሞራል ዝሃበትኒ እዚኣ ስምብራት ትመስል። እዛ ስምብራት ከምዚ ኮይና፣ ስምብራት ሰሪሐ ምስ ወዳእኩ ከኣ ኣብ ዳናይት ከኣ ተትርኢ፣ ናብቲ ወዲ 32፣ 35 ዓመት ክሰርሕ ከለኹ እንተትርእየኒ፣ ሕጂ እቲ ብልጫ ረኣዮ። እዚኣሲ፣ እዛ ስምብራት እዚኣ፣ ብድሕሪ ዳናይት እዩ እምበረ፣ ቅድሚ ዳናይት ሰሪሕዋ ኢልካ ክትኣምን ኣይትኽእልን እያ። ሕጂ ኣብዚ እቲ ናይ ሓጎስ ሱዚኒኖ ምእላይ፣ ዳይሬክቲንግ ምግባር፣ እቲ ናብ ድላዩ ከምጽኦ ዝኽእል። ኣነ ኣብቲ ግዜ እቲ ገዲፈዮ እንደ ነይረ፣ ተዋሳኣይ ከኣ ክኸውን ስለ ዝደሊ፣ ነብሰይ ብዙሕ ኣየንብባን እየ ነይረ። ንዓይ መብዛሕትኡ እዞም ዳይሬክተራት ናይ ሃገርና ከመስግኖም እደሊ። ዝረኣየኒ ሰብ፣ እዚስ ከምዚ ጌርካ ተተስርሖ፣ እዚስ ከምዚ ጌርካ፣ ኣነ ባዕለይ ሓስቦን እየ ከምኡ ኢለ ክሰርሕ፣ ከምዚ ጌርካስ ኣሊኻ ክሰርሕ ይኽእል እዩ ኢሎም ዝሓስቡ ኣብ ሃገርና ካብ ኣነ ምስ ሓጎስ ሱዚኒኖ እንደ ጀሚረ እቲ ዳይሬክቲንግ ምእላይ ገለ ገለ፣ ድሕሪኡ በዓል ኪዳነ ግርማይ ደረስትን ዳይሬክተራትን ንዓይ ዘዕበዩኒ። ብሓፈሻ ግን እንታይ ክብለካ ይደሊ መሲልካ ተሜ? ንፉዓት ዳይሬክተራት ኣለውና ኣብ ሃገርና። ካብ ዝነኣሱ ክሳብ ዝዓበዩ ንሰብ ኣብ ድላዮም ሰሪሖም ከእትውዎ ዝኽእሉ፣ ስነ ጥበብ ክመርሑ ዝኽእሉ፣ ነዚኦም በዚ ኣጋጣሚ እዚ ምስጋና ይብጽሓዮም እብለካ። ሕጂ ከም ዝመስል ከኣ እቲ ናተይ ኣካይዳ ዋላ እቲ ናተይ ምስጋና፣ እቲ ናተይ ስራሕ ኣብ ስምብራትን ኣብ ዳናይትን ዘሎ ፍልልይ እዚ ይመስል። ሕራይ ዳንኤል፣ ካብ ዝሰራሕካያ ፊልምታት ካብ መዓስ ኢኻ ሽም ረኺብካ ብተዓዘብቲ? ብመንገዲ ሱዚኒኖ ኮይኑ፣ እታ ሱዚኒኖ ትብል ኮሜድን ሃይለ ሓርማዝን እያ። ደሓር ጸኒሐ ግን ንዓይ ዝያዳ ዘህበበትንን ህቢባትኒ ዘላን ክሳዕ ሕጂ ልክዕ ከም ሽመይን ከም ሳጓይን ኮይና ለጊባ ዘላ እዛ ቪላ ትብል ሳጓይን ሽመይን ኮይና ዘላ። ቪላ ከኣ ኣበይ መጺኣ መሲልካ? ኣብ ማመ ትብል ፊልም ድርሰት ናይ ኪዳነ ግርማይ ብቪላ እዩ ደሪስዋ። ቀጺሉ ከኣ ኣብታ ካልኣይቲ ፊልም ዳዊት፣ እታ ዳዊት ሕጂ ካብ ማመት ፍልይ ዝበለት እንድያ፣ ኣክሽናዊት ነገር እያ እታ ፊልም። ኣብኡ ከኣ ከም ቪላ ኮይነ እየ ሰሪሐ። ብድሕሪኡ ናይ ኪዳነ ግርማይ ኮሜዲታት መብዛሕትአን ዝሰራሕናየን ኣብ ኤሪ ቲቪ ዝተራእየ ይኹን ኣብ ካልእ ኩሉ እቲ ጽሑፍ ብቪላ እዩ ጽሒፍዎ። ልዕሊ 10፣ 15 ዝኾኑስ ብቪላ። ሕጂ እዚአን ኩለን ሰሪሐ ወዲኤን ብቪላ። ብቪላ ክዝርጋሕ ከሎ ቪላ፣ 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 ቪላ። ካብኡ ኸኣ ናይ ወጊሑ ፍስሃጽዮን ኮሜዲታት ብምሉኡ ብቪላ እዩ ተሃኒጹ። በቃ፣ ኣብ ሓንትላ ብኻልእ ሽም ዝገበራ እምበር፣ ሕጂ ናይዞም ክልተ ሽምን እታ ካብ ማመ ዝጀመረት ቪላን፣ ናይቲ ህዝቢ ሓይሊ ከማን ህዝቢ እውን ተቐቢሉ ቪላ ጥራይ ኢሉ ይጽውዐኒ። ብኸምዚ ክሳብ ሕጂ ሃቢበ ርከብ ከም ቪላ ኮይነ ኸኣ ኣነ ንስኻን ክንዘራረብ በቒዕና ማለት እዩ። ከምዚ ትመስል። ኣብዛ ሕተታ ትብል ኮሜዲ ዝሰራሕናያ ናይ ፉልና ማሳዊ ኢንተርቴይንመንት እውን እቲ ሽምካ ብቪላ እዩ ተጠቒሱ ዘሎ፣ ዋላ እውን ኣብ ቪላ እዩ። ስለዚ ሲ ለጊባትካ እያ ማለት እዩ። ለጊባትኒ እንድያ፣ ከምኡ ኢላ ክትቅጽል እያ ከማን ትመስል ዘላ። ሕራይ፣ ጽቡቕ ኣለኻ። ናይ ማመት ካብ በልዓልካ፣ እወ። ኣብታ ማመት ትብል ፊልም እንታይ ተዘክሮታት ኣለካ? ቁሩብ ባባሲ ገለ ነገራት ሰሚዐልካ ነይረ እሞ ዘጋጠመኩም ኣብ እዋን ስእሊ ብዛዕባ እንታይ ክትብለኒ ትኽእል? ሕጂ ኣብ ማመት ክንሰርሕ ኮለና ብዙሕ ጸገማት፣ ሽግር፣ ካብቲ ናይ ገንዘብ ናይ ምምዋል ጀሚርካ ብስሬና እንዲና ተሲእና ኣላ ማመት። ተረዲእኻኒ? ክንሰርሓ ኣለና። ገለ ኸኣ ኔርና ኒሕ ሒዝና ንማመስ ከነጸብቓ እታ ማሕበር፣ ኣብታ ማሕበር ስታ ዝበለጸት ፊልሚ ክንገብራ። ካልእ እዩ ነይሩ እኮ ነይሩ ኣርእስታ ማመት። ምስ ጸበቐትልና፣ ምስ ኣበለትልና፣ ማመት ትብል ሽም፣ ሕጂ ክስታይ ኮነ፣ ዋላ ኪዳነ ክገልጾ፣ ባዕለይ ማመት ጠሚቐያ። እቲኣ ማመት ትርጉማ ትፈልጣ ዶ? ማመትሲ፣ ሓንቲ ጓል ኣንስተይቲ፣ ሓንቲ ጽብቕቲ ጓል ኣንስተይቲ እያ። እንታ ደይወጻ ጓል ኣንስተይቲ፣ ኣብ ቁመናኣ፣ ኣሰራርሓኣ፣ ዓይና፣ ኣፍንጫኣ፣ ከናፍራ፣ ኣስናና፣ ኮታስ ኩሉ ማመት እያ ትበሃል። ሕጂ ንሕና ማሕበር ማዕበል ፊልም ፕሮዳክሽን ኣብቲ ግዜ እቲ ክሳዕ ማመት መበል 11 ፊልምና እያ። ሕጂ እታ ዝበለጸት ፊልምና ማመት እያ። ኣካል እዩ ነይሩ ርእስታ። ሕጂ ከም ገለ ኢላ እዛ ሓሳብሲ ብልጭ ኢላትኒ። ኪዱ ንሓንሳብ ኣርእስቲሲ ሓደ ከም ሽም ኣምጺኻያ ኣለኻ ነታ ቆልዓ፣ እታ ኣብኡ ትሰርሕስ ማመት እያ ሽማ ኢለ። ማመት ሽም እታ ጓል ጥራይ ደይኮነት፣ ሽም እታ ድራማ ከማን ማመት ግበራ ኢለ። ብኸመይ? ኣይከውንን እዩ። እንታይ እዩ እታ? እዚ በዓል ጉርሒ ዶ ዕሽነት ገለ መለ ዝበሎ ኣብ ማመት እዩ ክገብሮ ሓሲቡ ነይሩ። ተረዲእኻኒ? ደሓር ከምዝን ከምዝን ሓሲቦምላ ሓቂ እዩ። ኣብ ናይ ቪላ ሓሳብ ንእቱ። ኣጽዲቖማ። ኣጋጣሚ ሕጂ እታ ማመት ሽመይ ብቪላ ጥራይ የህቢባትኒ ደይኮነት፣ ዋላ ኣርእስቲ ንኸውጸላ፣ ዋላ መጸበቒተይ ትኹንሲ፣ ከምዚ ዓይነት መዘከርታ ኣለዋ። ኣብ መንጎ ደሓወስናላ ኮሜዲታት ኣሎ። ተሪኸ ሕጂ ኮሜድያዊት ፊልም እያ ማመት። ሓደ እዋን ሲ እታ ኪዳነ ሲ ከም መን እዩ ኮይኑ፣ በኹረ ኮይኑ እዩ ዝሰርሕ ነይሩ። ኣብ ማመት እዩ እኳ በኹረ ኮይኑ ዝሰርሕ ነይሩ። ሕጂ ኣብኡ በሊዑ ሰትዩስ ክወፅእ ካብቲ እንዳ ላተርያ፣ ዋና ላተርያ ከዓ ሒዝዎ። ናበይ ደሊኻ? እንታይ በሊዕኻ? ሰለስተ ባኒ፣ ሰለስተ ፋንታ ጠዋዕዋዕ ኣቢሉ መዓት ሕሳብ በሊዑ ክወፅእ። ክፈል፣ እዚአን እየን ዘለዋኒ። ጆርናታ ሰብኣይ በሊዕኻስ የብለይን ሰልዲ። እወ በልና ኢሉ ሒዙ የሕፅቦ እዩ ክዳውንቲ። እዚ ሸሓነታት፣ ኩባያታት ናይ እንዳ ሻሂ ጋዕ ገልጠም ማለት እዩ። ኣሎራ ምስ ረኣዮ ሰብ ዘይብሉ ገለ ምስ ረኣዮ ደሓን ነቲ ባክግራውንድ እንዲ ምስኡ ስራሓ ጀሚሩ። ምስኡ ስራሓ ጀሚሩ፣ ጽቡቕ ሰርሕ ጀሚሩ። ሕጂ ንሱ ትኽኢሉ ካብ ገጠር መጺኡ ጭውድ በለ ገጠር እዩ። ወላ ሓንቲ ናይ ከተማ ዝፈልጦ ነገር የለን። ካልኦት ዓማዊል መጺኦም ይእዝዝዎ፣ ማይ ጋዝ ሃበና ብሎ ሽዱሽተ ድዮም ሸውዓተ ጃምዓ መጺኦም። ሽዱሽተ ጥርሙዝ ማይ ጋዝ ከፊቱ ውፂኡ ኮፍ ኣብለሎም ኣብኡ። ኣታ እንታይ እዩ እዚ ዝኣዘዝኩሞ ማይ ጋዝ? መን ኢልካ ሽዱሽተ? እስኹም ኢልኩምኒ። ብሽም ሽዱሽተ፣ ሽዱሽተ ጥርሙዝ ማይ ጋዝ። እቲ ጥርሙዝ ማይ ጋዝ ኣትሊስት ኣብ ክልተ ሰብ፣ ኣብ ሰለስተ ሰብ ኢኻ ትሰትያ። ከም ልምዲ ናይ ኣስመራ። ሕጂ እቲ ኮሜዲ ርኣዩ። ዳሕራይ መን ክኸፍለልካ? ባዕልኹም ትኸፍልዎ። ኣይንኸፍሎን ኢና። ክትከፍልዎ ኢኹም። ገለ ከምዚ ጭቕጭቕ ነይራ፣ ኣብ መንጎ ሓሳብ መፅያ። ካት ጌርና ካሜራ ኪዱኒ ኢለ። ባዕልኹም ትኸፍልዎ ገለ ገለ ዘይኮነ፣ እንተዘይከፊልኩሞ ከዓ ሸሓንኹም ትሓፅቡ በሎም ገለ ኢለ እየ። ሕጂ ኣብዚ ስሒቕና፣ ፀሃዮ ዋላ ስሒቑ። ናይ ብሓቂ እምበር ፅቡቕቲ ሓሳብ። ሓሳብ እንዳምፃኹም ግን ንዓና ትጎቱና ኣለኹም ገለ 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 ብለና። ከምዚ ጌርና ንሰርሕ ነይርና። ኣብ መንጎ ናይ ማመት ከዓ እንታይ ኣጋጢሙ መሲልካ? ብፅቡቕ እንዳ ተወዲኣ እታ ፊልም ባዕላ፣ ስምረት እቲኣ ማመት ኮይና ትሰርሕ ነበረት። ስምረት ድሓር ብሞት ተፈልያትና። ሕጂ ካብ መጀመርያ ኣብ ማመት ክትስራሕ ኮላ ብዙሕ ፀገማት እዩ ነይሩ፣ ብዙሕ ሕልኽላኻት። ኣብ መንጎ እቲ ሕልኽላኻት ምስ ተወድአ ከዓ ስምረት ከዓ ብሞት ተፈልያትና። ማመት ሽማን ሽምታ ድራማን ንዓይ ከዓ እታ ቪላ ኢላ ዘፀውዐትንን ኣርእስቲ እታ ማመት ትብል ፊልምን፣ ከምዚ ይመስል ነይሩ። ድሕሪኡ ዳዊት ኣምፂዋ። ዳዊት ከዓ ንሰርሕ ነይርና። ሕጂ ብዳዊት ቪላ ኮይነ ይሰርሕ ነይረ። ብዙሕ ኣክሽናት እዩ ዘለዋ እታ ፊልም። ካርታ እንዳተፃወትና ይረአ፣ እንዳተቋመርኩ ብማኪና እንዳተለዋወጥኩ ይረአ፣ እንዳተባኣስኩ ይረአ፣ ገለ ገለ ብዙሕ ባእስታት ኣለዋ ኣብታ ፊልም። ሓንቲ ግን እንታይ ነይራ፣ ምስ ሚካኤለ ኮይና ኢና ሰሪሕና እታ ናይ ባእሲ። ሕጂ ኣብቲ ናይ ባእሲ ኣክሽን ካብቲ ትፈልጦ ዓቕምኻ ኢኻ ኖ ትገብር። ከነውፅእ ምስ ሚካኤለ ትሬኒንግ ንገብር ነርና ብዛዕባ እታ ባእስስ ከመይ ጌርና ይሃርሞ፣ ከመይ ገይሩ ከልኪሉ፣ ንሱ ከዓ ግብረ መልሲ ይህበኒ። ሕጂ ኣልኣሚን ዓሊሙዝ እዩ ነይሩ ሰኣላይ ናይታ ፊልም። ኦልሬዲ ትሬኒንግ ጌርና ኣብ ስራሕ ወፂና። ኣብ ስራሕ ወፂና ኣክሽን ይብለና፣ ይጅምር ዘዘሊለ ብእግረይ ክሃርሞ ከለኹ ብካራተ እየ ዳሃርሞ ነይረ ማለት እዩ። ሕጂ ኣልኣሚን ዓሊሙዝ እንድዒ ደስ ኢልዎ ገለ የድግመኒ፣ ሓንሳእ እግረይ ንበይና ወስዳ፣ ሓንሳእ ገለ መለ ድገም፣ ድገም፣ ድገም። እዛ ወዲ ከዓ ልክዕ ምሳይ ትደግም፣ ትደግም። ናተይ ወዲኤ። እግረይ ሓንሳብ በቲ ገጹ ኣሕልፈሉ ገለ መለ። ንሱ ከዓ ውርድ ምስ በልኮ ሒዙ ብቴስታ ንኽሃርመኒ። ከምኡ እዩ እቲ ስምምዕ። ሕጂ እተን ናተይ ወዲኤ፣ ነታ ወዲ ከዓ ድገም እብላ። ብገጹ ሒዙሉ መስለኒ፣ ከምዚ ክሎዝ ድዩ ገለ መለ። ኣስራሓዮ ቪላ ብለኒ፣ ኣነ ክነጥር፣ እሱ ስሒቱ ቴስታ ክሃርም፣ ገለ መለ ጽቡቕ መጺኡ ልቤላ ኣለኻ፣ ናይ መወዳእታ ሓንቲ ይብሎ ማለት እዩ። ናይ መወዳእታ ሓንቲ ጽቡቕ ጌርካ ስርሓያ ገለ ገለ ብሎ። ነጢረ ብእግረይ ይሰደሉ። ወዲ ኸዓ ናይ መወዳእታ ተፋዮ ስሒቡ ጤስታ ገይሩ እምበር ትህበኒ የላግበኒ ብዚት። ሕጂ ዳዲ እዩ ነይሩ ሜክኣፕ ማን። ወዲቐ ምስቲ ብድሕረይ ዘሎ እዚ ኮፍ መበሊ ማርሞ ኣሎ ምሽ? እዚ ናይ ከተማ? እዋ። እዚ ማርሞ ናይ ከተማ። ንሱ ምስ ሃረመኒ፣ ምስዚ ናይ ዓይነይ ምቕያሕ፣ ምስቲ መሃረምቲ ገለመለ። ሕጂ ኪዳነ ግርማይ እንታይ ይብል? ዳዲ፣ ዳዲ፣ ቀልጥፍ፣ ሕጂ እዛ ኣዋዳድቓ ወዲቕዋ ደሎ፣ ኣብኣ ከሎ እታ ደም ግበረሉ፣ ገለ ገለ ዝዓይነቱ ይብሎ። እንታይ ዲኮሬሽን ገለ ኣድልይዎ ደኣ ቪላ? ዓይኑ በርበረ መስል፣ እታ መሃረምቲ እንሀለት ገለ ከም ዘላታ ትኺድ ኢሉ። ሕጂ ከምዚ ከኣ ኣብ መንጎ እቲ ኣክሽናት ዝበሃል የጋጥመና ነይሩ። ኣብ ዝምታ ትብል ፊልም እውን ተመሳሳሊ ገለ ነገር ሓደጋ ኣጓኒፉካ ነይሩ መስለኒ። ኦኬ፣ እወ፣ እወ። ኣብ ዝምታ ከኣ እንታይ ነይራ መሲልካ? እቲ ሰብኣይሲ ብስድርኡ ብስጭው እዩ ነይሩ። ሕጂ እቲ ዓቢ ሰብኣይ ዝምታ ቱቦ ኮይኑ ዝሰርሕ ኣነ ባዕለይ እየ። ምሸት ምሸት ኣልኮል እዩ ድራሩ ነይሩ። ተረዲእኻኒ? ኣልኮል እዩ ነይሩ ድራሩ። ሰሰኺሩ ከም መደቀሲ፣ ከም መደንዘዚ ሓንጎል እዩ ዝጥቀመሉ ነይሩ። ሰኺሩ እንዳተላግዐ ፈቐዶ መንደቕ ገለ ገለ ከምኡ እዩ ጽሒፎ ነይሩ እቲ ደራሲ። ሕጂ ሓደ መዓልቲ እታ ስራሕ ኣኺላ፣ ኣላ ኣክሽን እብሉኒ፣ ኣክሽን ኮይና ሰኺረ ካብቲ ባር ወጺኤ፣ በዚ ድሕሪ ናይ ጽምዋ ቦታታት እዩ፣ ድሕሪ ጋራጅ ሮያል ዘሎ ቦታታት ምስይ ኢሉ ገለመለ እዩ። ሕጂ ሓንቲ ኣክሽን ሰሪሐያ፣ ነታ ሽባኻ ሒዝያስ ይፍንዋ እንደ ይወድቕ እየ ንድሕሪት። ሕጂ እውን ዘይረኣኽዎ በዓል ማኪና ነይሩ፣ ክብገስ ኢሉሲ፣ እንተረኣየስ ፊልም ንሰርሕ ንሕና። ኣነ ኣይረኣኽዎን ከነጭራሱ። እሱ ግን ርኢና፣ ክወጽእ ኢሉ እኮ እዩ ካብቲ ፓርኪንግ ገይርሉ ዝነበረ፣ ጠዊዋ ከሎ እታ ስቴርሶ ገለ፣ ደሓር እዩ ዝርደኣኒ ዝብለካ ዘለኹ። ጠዊዋ፣ ኣነ ከበይ ድወድቕ ደለኹ፣ ኣብታ ሽባኻ ምስቲ መንደቕ ተላጊዐ ነታ ሽባኻ ሒዘ ምውዳቕ። ድገማ፣ ካልኣይ ድገመለይ፣ ሳልሳይ ድገመለይ፣ ገጽካ ትወድቕ ኮለኻ ከምዚ ገለ ክወስደካ ብለኒ። ትወዳድቓይ ከኣ ዳርጋ ኣብ ስምዒት ኣትየ። ሓንሳእ ሓንሳእ ብዙሕ ሓደጋ ኣይገጥመንን እምበር፣ ኣብ ስምዒት ኣትየ ዝሰርሕ። ከምዚ ኣክሽን ክብሉኒ ከሎ፣ ኣክሽን ዝፈቱ ግዲ ኮይነ፣ ስምዒት ኣትየ። ደሓር ድገመለይ፣ ድገመለይ፣ ድገመለይ። በዓል ማኪና ርእይዋ ነታ ስራሕ። ናይ መወዳእታ ብላን፣ ናይ መወዳእታ ስሒበ ተላጊዐ ምስቲ መንደቕ ከምዚ ክብል፣ ናይ መወዳእታ እዩ ሕጂ ዝሰምዕ ዘሎ እቲ በዓል ማኪና። ወዲኡ ኢሉ እሱ ክብገስ፣ ኣነ ጠረብ ኢለ ክወድቕ፣ እታ ማኪና ከምዚኣ። በቃ ኣብዚ ተይ ጠጠው ኢለ፣ ፍሬኖ ሒዘ። ሓንሳብ፣ ሓንሳብ በዓል ኤርምያስ ዋላ ዳይሬክተር፣ ካሜራማን ከ ከምዚኣ ኢሉ ቀድሓ ነይሩ። ዋላ እንተ ዝጭፍላቕ እውን ምቐድሓ ነይሩ ማለት እዩ፣ ከም ዝርደኣኒ። ሄኖክ እዩ ሽሙ። እየ ሄኖክ። በቲ ፈሲሰ፣ በቲ እታ ካሜራ ከዓ ሒዘያ። ቪላ ከምኡ ጌርካ እባ ክሳይ ትግበር። ክሳዕ ስምዒት። እዚ እተይ ደሓር ምስ ረኣናዮ ግደፎ። ሕጂ ብዚ ሓደጋ ናይ ምርጋጽ ናይ ማኪና ኣጋጢማህኒ ነይራ። በቲ ዝገብሮ ዝነበርኩ እውን ኣብ ነብሰይ ብዙሕ ቁሩብ ተሃስየ፣ ሕክምናታት ገለመለ ተራእየ። በቲ ዝወድቆ ነበርኩ፣ ዝልሕጸጾ ነበርኩ፣ ግን ከቢድ ኣይኮነን። ከምዚ ኸኣ ትመስል እታ ናይ ዝምታ እብለካ።